ኮርፖሬሽን መድኃኒትን ናውቲ ሕክምናን ኤርትራ ኣብ ኣሜሪካ ካብ ዝቕመጡ ቅዱሳት ዜጋታት ንትካላት ጥዕና ዝውዕል ኣሳብ $60,000 ዝዋግኡ ናውቲ ሕክምናን መድኃኒትን ብሓገዝ ረኺቡ እቲ ናውቲ ምራኹስ ዓረብያ ስንኩላን መረመሪ ዓራውቲ መጸገኒ ዝተሰብረ ኣዕጽምትን ካልእ ዝተፈላለዩ ሃላኺ መድኃኒትን የጠቓልል ምክትል ዋና ካይደ ስራሕ ኮርፖሬሽን መድኃኒትን ናውቲ ሕክምናን ኤርትራ ፋርማሲስት የማነ ዘርማርያም ነሪና ብዛሃብ ሓበሬታ እቲ ተረኺቡ ዘሎ ሓገዝ መቐጸልታ ናይቲ ኣብ ዝሓለፈ ዓመት ኣብ ኣሜሪካ ዝነብሩ ቅዱሳት ኤርትራውያን ዝተበርከተ ምዃኑ ጠቒሱ ኣብ ምቅላል ዘጋጥም ሕጽረታት ኣበርክቶ ከም ዘለዎ ኣብርሂቡ ንሱ ኣስዒቡ ነቶም ብሰናይ ድሌትን ተበግሶን ንካልኣይ ግዜኦም ሓገዝ ዝለኣኹ ዜጋታት ብምምስጋን ካልኦት ኤርትራውያን እውን ተመሳሳሊ ስጉምቲ ክወስዱ ኣዘኻኺሩ ነቶም ዜጋታት ወኪሉ ነቲ ሓገዝ ዘረከበ ኣብ ሆስፒታል ሓሊበት ሃገራዊ ግቡእ ኣብ ምፍጻም ዝርከብ ክኢላት ስርዓተ መግቢ ዶክተር ጴጥሮስ ካሕሳይ ብወገኑ እቲ ዘበርከትዎ ናውትን መድኃኒትን ምስቲ ኣብ ሃገር ዘሎ ጠለብ ዝመጣጠን እኳ እንተዘይኮነ ገለ ሃጓፋት ክሽፍን ዘለዎ እምነት ብምግላጽ ኣብ መጻኢ ምስ ሚኒስትሪ ጥዕና ብምርዳእ መጽናዕቲ ብምክያድን ዝዓበየ ኣበርክቶ ክገብሩ ምዃኖም ገሊጹ እዚ ኣብ ሓንቲ ከተማ ኣሜሪካ ዝጀመረ ሓገዝ ናይ ምልኣኽ ተበግሶ ናብ ካልኦት ከተማታት ልሒሙ ብከም ደረጃ ዓበይትን ንኣሹን ይነጥፍሉ ከም ዘለዉ ዝሓበረ ዶክተር ጴጥሮስ ካብኡ ሓሊፎም ብኣካል ናብ ሃገሮም መጺኦም ብሞዮኦም ንኽሳተፉን ንኸበርክቱን ክጎሳጎስ ምዃኑ ሓቢሮም